سلام كبرات تخاتلتين حجاب استدالو علته وزيناتات اب حمرا حجون حدش رئيساتات مركبو سودان بقداي تግራይ زوصاتو مغلصي سودان كاب اديس ابابا امباسادرا مسحبا اب سودان زتخفته حدش دماو ግጭትን ደሳው መንግስት ኩባ ዘታአታቶ حدش መምሕያሻት ቆጠባን ካልእን ዝድስስ ክኸውንዮ ኣብዛ ቻናል ድማ ናይ ወትር ተኸታተልተነ ምዃን ሳብስክራይብ ክትገብሩ ብኽብሪ ይዕድመኩም أبز حلف قرب معلتات بزحات معكنا زين علم أبكوا بحمرة أبزركوا بروبا بزحز اللهم رئيسات كم استرغبوا قال يم تأثيرهم قال يم بدء تهاريمهم كم زت أنحو زقل أصحابريتها زرقحن زنبرا خوينن حجون كال شدشت حدش رئيسات ترغيبو كم زلة تحبيرو نزح جي ترغيب زلة حدش رئيسات عملكيتهم كأ ناي سودان سبا سلطان بحاجز ودو حورات هاجرات مدلاي كجبر زحت زلة خوينم بحجون كال زي ترغيب رئيسات كهلو ترت أرتات كم زلهم حبيرم كم مجلس تحجي تزرقح زلة أبصاب أبز حلفو كلتا سومونات راي كباب حمسة زخون رئيساتات كم استرغبه قاليو بتقي تهاريمو قالي اداون دحري تأثيرو كم استرغبه وانت حبير لا ازوم حجة ترخيبهم زلو شدش تحدش رئيساتات لكع كم تم كالوت زترخبو ابت كباب زلو سدتنياتات ابزخو عتوو ابواد الحلو زبهال كباب زلو مقابر تقابيرهم كم زلو تقاليصو نزقو دا ملكتو حدش مغقل زي دليه لعلوي بعد سلطان سودان كابزمص سومن بعل مدلاي كجمر كم زخونه جينا زي ترخبو كالوت رئيساتات كهلو تقولو كم زلو امنت كم زلوهم تزاريبو كساب حجي زوم رئيساتاتهم ترخيبو زل زيغاتات قصم كلله سلا زي كاله من مخانو مكان تزي تفلطه ابغليوم ناي تگرኛ وقاطو بمركبو كوم دماعتهم اب سودان زلو تگارو سدتنياتات مسكرنت يهبو زلو بمخانم ازي رئيساتات ناي تگارو خم زخونه يزحبر زلا ازي خمزيلن كله دما حدا كاب لعلو سب سلطان ودو حورات هاغرات زخونه مارتين غريفتين اب جنيفا خوينو هيبو اب زلو مغلصي اب تگراي مقراس تخسك هلو حجي لعل زخونه يخون اواني كبل تزاريبو كم زفلت اب زحلف سومون إذا بعد سلطان بسنكتي أب تجري زلوا كينات ناب عفارنا محران ملحمو أب محرا كل تميت شح أب عفار كحمشة شح حزبي تما زابيلو كم زلوا يتزاري بنيرو منجست السودان أبادي سابا إثيوبيا زنبرة أمباسادرو نمخار بزبل مخنيات ناب كارتوم سحيب وكم زلة تجليزو إذا حجي أجات إمزلة دبلوماسيا وقرقسكا كم غزالتاتي منجست السودان إثيوبيا تفت إرزلة أبدوبات بقيت زجمرة بقول ده يقدر بحداثة زغزله ده حركة ناب دبلوماسيا وفحفز تلوته زي مس معيو سودان نزي أمباسادرا كابي إثيوبيا زي سحابة المخنيات نمخار كم زخونة دحر مجلس بقول ده تجري كومدما بزعباتي سبا سلطان إثيوبيا نشمقل لنا السودان بقول ده تجري من أقوم ملكيتا علاو مجلس أوت يلا عبت حجيب من قدي من قستو مع كان زين السودان سنة تزرق حزول حبريتها منستري وصاي قد السودان نتجلس سبا سلطان إثيوبيا ذهبوا نقول ده شمقل لنا السودان بقول ده تجري زملكت مجلسي بقربا كم استخاتاتله كومدما السودان مريتنا قوبيت الله زبل مجلس كم سمعن زعبا زقداي كا سودان ملس كم زلوا بمحبر نزل صعب علاو مغلصي اوصيو ابت مغلصي خا حدا ات سودان ابزلو ግጭት ኢዳለዋ ኮምድማ መሬት ኢትዮጵያ ገቢጣ አላ ዝብል መስሐቅ ዘራጽም ክስተታት ኣብ ጥምሕናይቶም ኣብ ዙርያ መንግስት ኢትዮጵያ ዘለው ነዚ ጥምሕም ንምርካብ ጉድኣት ዘውርድ ተግባር ክገብሩ ዝኽእሉ ዝተመርኮሰ ከም ዝኾነ ክልተ ሱዳን ናይ ትግራይ ግጭት ክትፈትሕ ምድላያ ካብቲ ነዘባው ርጉእነትን ሰላምን ዘለዋ ባህጊ ኮምድማ ኢትዮጵያ ንምርጋ ኣብቲ ትገጥሞ ዘላ ብድሆታት ኣብ ጎና ንምዃንን ካብ ዘለዋ ድሌት ዘነቀለ ከም ዝኾነ ሰለስተ እቲ ቀዳማይ ሚኒስተር ዓብደላ ሐመዶክ ዘሎ ግጭት ትግራይ ክሽምገል ዘቕረቡ ሓሳብ ካብቲ ናይ ስራሕ ቀጥዒ ፕሬዝደንትነት ኢጋድ ዘነቀለ ንኹሎም ኣብ ኢትዮጵያ ዘለዎ ወገናት መቆራጽ ተኽሱ ክገብሩ ከምኡ ድማ ኣብ ፖለቲካዊ ዘተ ተጸሚዶም ሓድነትን ርግኣትን ኢትዮጵያ ክዕቅቡ ከም ዝኾነ ኣርባዕተ ኣብ መንጎ ሱዳንን ኢትዮጵያን ዘሎ ርክብ ዘሎ ብድሆታት ንምስጋር ከምኡውን መሰረት ምሕዝነት ክልቲአን ሃገራት ምዃኑ ሱዳን ከዓ እቲ ኣብ ኢትዮጵያ ዘሎ ግጭት ፍታሕ ክረክብ ክጽዕር ምዃና ሓሙሽተ ሱዳን እቲ ኣብ ትግራይ ዘጋጥም ዘሎ ከቢድ ሰብኣዊ ቆለውላው ሓገዝ ክትገብር ከም ዝደርኻን ኩሉ ኣወንታዊ ሓገዝ ክገብር ዝኽእል ኣካል ከዓ ክሕግዝ ከም ዘለዎ ከምኡ ድማ ሱዳን ኣብ ኢጋድ ፕሬዝደንት ከም ዘላ ክጥቀስ ከም ዘለዎ ድሕሪ ምግላጽ ሱዳን ከም ጎረቤት ከምኡ ድማ ትግጭት ብስደተኛታት ይጸልዋ ብምዃኑ እቲ ዝድለ ሓገዝ ክትገብር ቅርብቲ ከም ዝኾነት ኢትዮጵያ ከዓ ኣብ ክንዲ ምንጻግ ሱዳን ነቲ ሽግር ክትፈትሕ ትደሊ ምህላዋ ብዓይኒ እንታይ ከተበርክት ትኽእል ክትጥምቶ ከም ዘለዋ ቦታኣ ከዓ ከተመሓይሽ ከም ዝኾነት ብፍላይ ከዓ ኩሎም ዞባውያንን ዓለማውያንን ወገናት እዚ ኩናት ክዕርፍ ይደልዩ በምህላዎም ስለዚ ከዓ ዘሎ ኣማራጽታት ንምርኣይ ሱዳን ነቲ ኣብ አዲስ አበባ ዝጸንሐ ኣምባሳደራ ንምምኻር ስሒባቶ ኣላ ብምባል ሱዳን ብዛዕባቲ ኣብ ትግራይ ክትገብሮ ዝሓሰበት ሽምግልና ብኢትዮጵያ ምንጻጉ ዕላው ዝኾነ መግለጺ ኣውጽያ ኣምባሳደራ ከም ውጽኢቱ ስሒባላ
ኣብ ሱዳን ናብ ሰሜን ዳርፉር ኣብ ዝበሃል ከባቢ ኣብ መንጎ ናይ ቅድም ደባይ ተዋጋእቲ ዝነበሩ ወገናትን ናይ ዓረብ ተዋጋእቲ ሓይልታት ተባሂሎም ዝጽውዑ ወገናትን ደማዊ ዝኾነ ግጭት ተኸሲቱ ከም ዘሎ ማዕከን ዜና ሱዳን ትሪቢዩን ሓቢሩ። እቲ ኣብ መንጎ ዞም ክልተ ወገናት ዘጋጠመ ግጭት ኣብ ካሎግ ተባሂሉ ዝጽዋዕ ኣብ ጠዊል ኣብ ዝበሃል ኣብ አልፋሽር ዝርከብ ከባቢ ከም ዘጋጠመ ክሳብ ሕጂ ከዓ ብዛዕባ ዝተጎድኡን ዝሞቱን ዕላው ዝኾነ መግለጺ እኳ እንተዘይወፀ ዘሎ ናይ ዓይኒ መሰኻኽር ግና 3 ህይወቶም ሲኢኖም 10 ከዓ ተጎዲኦም ከም ዘለዉ ከም ዝሓበሩ እያ እዛ ማዕከን ጸብጺባ ትርከብ። ሓደ ጣህር ሓጃር ዝበሃል ኣባል ልኡላዊ ቤት ምኽሪ ሱዳን ዝኾነ ላዕለዋይ በዓል ስልጣን ድማ ካብ ሓይልታቱ 7 ህይወቶም ሲኢኖም ከም ዘለዉ ገሊጹ። ነዚ ዝተኸስተ ደማዊ ግጭት ክትምርምር ከዓ ብመሐመድ አልሐሰን ዝበሃል ኣባል ልኡላዊ ቤት ምኽሪ ሱዳን ዝኾነ በዓል ስልጣን እትምራሕ ጉጅለ መርመራ ናብ አልፋሽር ኣትያ ከም ዘላን ምስ ናይ ሰሜን ዳርፉር ናይ ጸጥታ ኮሚቴ ከዓ ዝርብ ጌራ ከም ዘላን ተገሊጹ። ደይሳው መንግስት ኩባ ድሕርቲ ዝተኻየደ ህዝባዊ ተቃውሞታት ንኣሽቱን ማእከላይ ዕቤት ዘለወን ውልቀ ትካላት ንግዲ ሕጋውያን ኮይኖም ክሰርሑ ፍቃድ ሂቡ። በቲ ሓድሽ ተማሓይሹ ዝወፅእ ሕጊ መሰረት ከዓ ዜጋታት እቲ ሃገር ክሳብ 100 ዝኣኽሉ ሰራሕተኛታት ዝቆፅር ትካላት ንግዲ ክምስርቱ ከም ዝኽእሉ ተገሊጹ። ኩባ ቆጠባኣ ንምዕባል ዝኽእሉ ሓድሽ ስጉምታት ትወስድ ከም ዘላ ፕሬዝደንት እቲ ሃገር ሚጌል ዲያዝ ዝዛረብ እኳ እንተኾነ መንግስቲ ናብዚ ውሳነ ክበጽሕ ዝኽኣለ ግን በሽሓት ዝቆፀሩ ዜጋታት እቲ ሃገር ናብ ጎደናታት ወፂኦም ብዛዕባ ቆጠባ እቲ ሃገር አመልኪቶም ተቃውሞ ስለ ዘስምዑ ከም ዝኾነ ተገሊጹ። እቶም ኣብቲ ተቃውሞ ዝተሳተፉ ዜጋታት መንግስቲ ኩባ ለበዳ ኮሮና ዝቆጻጸረሉ ዘሎ መንገዲ ዝኾነኑ ኮይኖም ፖለቲካዊ ምምሕያሻት ንኽግበር እውን ሓቲቶም እዮም። ኩባ ነቲ ኣጋጢምዎ ዘሎ ቆጠባዊ ቅልውላው ስዒቡ ብዝተላዕለ ህዝባዊ ተቃውሞታት ምኽንያት ብደረጃ ሃገር ብዙሓት ኣብ ትሕቲ ቀይደ ከም ዘእተወት ይግለጽ እዩ። ዕጡቃት ሓይልታት ጣሊባን ናብ አፍጋኒስታን ካልእቲ ዝዓበየት ከተማ ከም ዝተቆጻጸሩ ይግለጸሉ ኣብ ዘሎ ግዜ ወሃቢ ቃል ሰራዊት ምክልኻል እቲ ሃገር ግን ሓይልታት መንግስቲ ሕጂ እውን ኣብታ ከተማ ከም ዝርከቡን ኣብ ቀረባ ክድምስሶም ከም ዝኾኑን ተዛሪቡ። እቶም ዕጡቃት ዛራ ናጂ ዝተባሃለት ናይ ካልእ ግዝኣት ርእሲ ከተማ ኣብ ዝሓለፈ ዓርቢ ዝተቆጻጸሩ ኮይኖም ርእሲ ከተማ ሓደ ዞባ ኣብ ትሕቲ ቁጽሮም ከውዕሉ ከዓ እዚ ንካልኣይ ግዜዮም እዩ። ኣብዚ እዋን ኣብታ ሃገር ውግእ ይቕጽል ከም ዘሎ ይሕበረሉ ኣብ ዘሎ እዋን እዚ ናይ ሕጂ ገስጋስ ናይቶም ተቃወምቲ ሓይልታት ንመንግስቲ እቲ ሃገር ዓብይ ጽፍዒት ኮይኑዎ ይበሃለሉ ኣብ ዘሎ ግዜ ኣብ ሰሜንን ደቡብን ከምኡ ድማ ኣብ ገለ ከባቢታት እቲ ሃገር ሓያል ውግእ ይካየድ ከም ዘሎ ጸብጸባት ይሕብሩ። ሓይልታት ጣሊባን ምውፃእ ወተሃደራት ኣሜሪካ ስዒቡ ሰፋሕቲ ገጠራት እቲ ሃገር ኣብ ቁጽሮም ድሕሪ ምእታዎም ዓበይቲ ከተማታት ንምቁጽጻር ዓሊሞም ይንቀሳቐሱ እዮም ዘለዉ። እቲ ሕጂ ኣብ ትሕቲ ቁጽሮም የእትዮማ ዘለዉ ርእሰ ከተማ ናይ ሓደ ዞባ ከዓ ምክትል ፕሬዝደንት ኣፍጋኒስታን ዝተወለደላ ፍልጥቲ ከተማ ከም ዝኾነት ይዝግለጽ። نحجز تدالو الزيناتات ازينيرو بكالك ساب نرغب سلام نعخم.